እዙይ ድምጽ ራዲዮ ኤረና እዩ። حلقة ዜና ሰንበት 15 ግንቦት ኣብ ዝካየድ ፕሬዝደንታዊ ምርጫ ሶማል ኣብ ታሪኽ ሃገር ዝበዝሐ ምዃኑ ዝተነግረሉ ቁጽሪ ሕጽያት ተወዳደርቲ ከም ዝተመዝገቡ መርበባት ዜና ካብ ሞቃዲሾ ሓቢረን። ክሳብ ትማሊ 11 ግንቦት ኣብ ዝነበረ ጸብጻብ ንስልጣን ፕሬዝደንት ክወዳደሩ ዝተመዝገቡ ብዝሒ ፖለቲከኛታት ሶማል 39 ክበጽሕ እንከሎ ኣቐዲማ ሚኒስተር ጉዳያት ወጻኢ ዝነበረት ፋውዛ ዩሱፍ ኣድም ድማ እታ እንኮ ጓል ኣንስተይቲ እያ። ንዝሓለፈ 5 ዓመታት ኣብ ስልጣን ዝጸንሐ ፕሬዝደንት መሐመድ ዓብዱላሂ ፋርማጆ ስልጣኑ ንምቕጻል ሕጹይ ኮይኑ ከም ዘይቀርብ ክግለጽ እኳ እንተጸንሐ ምርጫ ክካየድ ሰሙን ምስ ተረፎ ክወዳደር ምዃኑ ፍሊጡሎ። ንልዕሊ ዓመትን 2 ወርሒን ተዳናጊዩ ዝካየድ ዘሎ ምርጫ ሶማል ኣቐዲሞም ፕሬዝደንት ዝነበሩ 2 ፖለቲከኛታት እውን ንውድድር ቀሪቦም ኣለዉ። ቀዳማይ ሚኒስተር ሁሴን ሮብለ እውን ሓደ ካብቶም ክዕወቱ ተኽእሎ ከም ዘለዎም ዝተገመቱ ሕጽያት እዩ። ድሕሪ ሳልስተ ዝካየድ ፕሬዝደንታዊ ምርጫ ሶማል ነቲ ኣብ መንጎ ፕሬዝደንት መሐመድ ፋርማጆን ቀዳማይ ሚኒስተር ሁሴን ሮብለን ዝጸንሐ ናይ ስልጣን ቁርቆስ ክፈትሕ ትጽቢት ተነቢሩሉ ኣሎ። ነዚ ሓለፈ 30 ዓመታት ንመላእ ሃገር ብሓድነት ክጥርንፍ ዝኸኣለ ርጉእ ማእከላይ መንግስቲ ዘይወነነት ሶማል ብሰንኪ ተደጋጋሚ ምድንጉያት ምርጫ ነዚ ሓለፈ 5 ዓመታት ዝረኣየቶ ብተዛማዲ ዝሓሸ መስርሕ ምቋም ትካላዊ መንግስቲ እውን ከይትስእኖ ተሰጊኡ ጸኒሑ። ልዑል ሃንቀውታ ተነቢሩሉ ዘሎ ፕሬዝደንታዊ ምርጫ ሶማል ብሰንኪ ሽብራዊ መጥቃዕትታት ከይሰናኸል ኣብ ሞቃዲሾን ከባቢያን ጽኑዕ ሓለዋን ቁጽጽር ጸጥታን ይካየድ ኣሎ። ውጽኢት ፕሬዝደንታዊ ምርጫ ኣብ ውሽጣዊ ጉዳይ ሶማል ጥራይ ዘይኮነ ኣብ ዞባ ቀርኒ ኣፍሪቃን ኬንዮን ጽልዋታት ከም ዝህልዎ ተንተንቲ ይረድኡ። ልዕሊ 350 መናብር ካብ ዘለዎ ባይቶ ብውሕዱ ናይ 184 ኣባላት ናይ ድምፂ ደገፍ ዝረኸበ ሕጹይ ተወዳዳሪ ንዝቕጽል 5 ዓመታት ፕሬዝደንት ሶማል ክኸውን እዩ። መንግስቲ ኢትዮጵያ ኣብ ሰለስተ ብዘሕለፉ ኣዋጅ ኣብ መሸጣ ነዳዲ ካብ 10 ክሳብ 15 ሚእታዊት ወሰኽ ምግባሩ ነቲ ድሮ ብኩናትን ደርቅን ተሃስዩ ዝርከብ መነባብሮ ህዝቢ ብዝበኣሰ ክሕምሶም ምዃኑ ተገሊጹ። ንወሰኽ መሸጣ ነዳዲ መልኪቱ ዝቐረብ ዘሎ ዝተፈላለየ ትንታነታት ቁጠባ ኢትዮጵያ ናይ 35 ሚእታዊት ዝቕባበ ኣጋጢምዎ ከም ዘሎ ብምምልካት ዝውሰድ ዘሎ ቁጠባዊ ስጉምታት መንግስቲ ብዋሕዲ ናይ ወፃኢ ባጤራ ተሃስዩ ከም ዘሎ ኣነጺሩ። ኩናት ሩስያን ዩክሬንን ኣብ መላእ ዓለም ብሓፈሻ ኣብ ሃገራት ኣፍሪቃ ድማ ብፍላይ ወሰኽ ዋጋታት ጸዓትን መሰረታዊ ምግብታትን መፍጣሩ ነቲ ኣብ ኢትዮጵያ ክረአ ዝጸንሐ ክብደት መነባብሮ ኣጋዲድዎ ምህላው እውን ኣሚቶም። ከም መብዛሕትአን ሃገራት ዓለም ቁጠባኣ ብለበዳ ኮሮና ቫይረስ ተሃስዩ ዝጸንሐ ኢትዮጵያ ኣብ መጠነ ሰፊሕ ኩናት ሓድሕድ ምሽማማ ካዝና መንግስቲ ክጉሕጓሕ ንህዝባዊ ኣገልግሎታት ዝስልዑ ባጀትን ድጎማታትን ድማ ክውሕዱን ከም ዝተረኣዩ ዘግሎባል ኢኮኖሚ ኣረድዩ። መንግስቲ ኢትዮጵያ ኣብ ውሽጢ 12 ዋርሕ 2 ግዜ ወሰኽ ዋጋታት ነዳዲ ከተግብር ዝተገደደሉ ምኽንያት ድማ ምዚ ከም ዝተሓሓዝ ኣገንዚቡ። ኣብ ኢትዮጵያ ኣብዚ እዋን እዚ ዋጋ 1 ሊትሮ በንዚን ካብ 31 ብርን 74 ሳንቲም ናብ 36 ብርን 87 ሳንቲምን ክዓርግ እንከሎ ናፍታ ድማ ካብ 28 ብርን 98 ሳንቲም ናብ 35 ብርን 43 ሳንቲም ከም ዝደየበ ኣዋጅ መንግስቲ ፍሊጡ። እቲ መንግስቲ ብተወሳኺ ንወሰኽ ዋጋታት ነዳዲ ብምምዝማዝ ኣብ ዕዳጋታት ዘይመረግጋእ ንዝፈጥሩ ነጋዶ ስጉምቲ ክወስድ ምዃኑ ኣጠንቂቑ። ፕሬዝደንት ደቡብ ሱዳን ሳልቫኪር ማያርዲት ኣብ ስነ ስርዓት ቀብሪ ፕሬዝደንት ኬንያ ነበር ቃል ዘየስምዐ ሕዳር ስኽራን ስለ ዝነበሮ ወይ ሃንግኦቨር ስለ ዝነበሮ እዩ ዝብል ጸብጻብ ዘቕረበት መደበር ቴሌቪዥን ኬንያ ብወግዒ የቕሬታ ሓቲታ። ንኬንያ ካብ 2002 ክሳብ 2013 ዝመርሐ ፕሬዝደንት ነበር ሞዋይ ኪባኪ ኣብ መበል 9 ዓመት ዕድሚኡ ኣብ 21 ሚያዝያ ካብዚ ዓለም ብሞት ምስ ተፈልየ መራሕትን ሰበስልጣናትን ኬንያን ሓያሎ ሃገራት ኣፍሪቃን ዝርከብዎም ኣሽሓት ሰባት ኣብ ዝተረኽብሉ ኣብ 29 ሚያዝያ ስነ ስርዓት ቀብሩ ተፈጺሙ። ኣብ ስታድዮም ስነ ስርዓት ምፍናው ሬሳ ካብ ዝተረኽቡ ፕሬዝደንታት ኢትዮጵያን ደቡብ ኣፍሪቃን ናይ መጸናንዒ ቃል ከስምዑ ከለዉ ፕሬዝደንት ደቡብ ሱዳን ዝተታሕዘሉ መደብ ኣየተግበረን። እዚ ድማ ኣቐዲሙ ሰኺሩ ስለ ዝሓደረ ምዃኑ ንሓደ ካብ ፖለቲካውያን ነጠፍቲ ደቡብ ሱዳን ብምውካስ KTN ዝተባሃለት መደበር ቴሌቪዥን ኣብ ጸብጻብ ኣስፊራ።
ሚኒስትሪ ጉዳያት ወጻኢ ደቡብ ሱዳን ኣብ ጁባን ዝርከብ ኣምባሳደር ኬንያ ኣብ ቤት ጽሕፈቱ ብምጽዋዕ ብዛዕባ እቲ ብቴሌቪዥን ተሃገር ዝቐረበ ጸብጻብ መብርሂ ክህበሉ ሓቲቱ። ዝምድና ደቡብ ሱዳንን ኬንያን ብኣሎታ ከይጸሎ ዝሰግአ መንግስቲ ኬንያ ምስ ዲፕሎማሰኛታት ጁባ ጽዑቕ ርክባት ብምክያድ ነታ መደበር ቴሌቪዥን ብወግዒ ቅሬታ ንኽትሓትት ከም ዘገደደ ኣብ ማሕበራዊ ሚድያ ተቓሊሑ። እታ ቴሌቪዥን ብ10 ግንቦት ኣብ ዝቐረበቶ ዜናን ብመገዲ ዋና ሰነዳ ኣቢላ ናብ ፕረዚደንት ደቡብ ሱዳን ኣብ ዝለኣኸቶ ደብዳቤን ኣብ ልዕሊኡ ዘይቁኑዕን ዘይእሩምን ቃላት ምጥቃማ ብወግዒ ቅሬታ ምሕታታ ኣረጋጊጻ። ኣብ ዝበዝሐ ሃገራት ምዕራብ መራሕቲ ኣብ ማሕበራዊ ይኹን ህዝባዊ ኣጋጣሚታት ኣብ ዝርከቡሉ እዋን ብተዓዘብቲ ይኹን ማዕከናት ዜና ዝወሃብ ርእቶታት ንቡርን ዘየኽስስን እኳ እንተኾነ ኣብ ዝበዝሐ ሃገራት ኣፍሪቃን ኤስያን ግና ንመራሕቲ ብዝኾነ መልክዑ ምንቃፍ ብስም ምጥሓስ ስነ ምግባር ፍቑድ ከም ዘይኮነ እዩ ዝግለጽ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።